ብህይወት ክነግሮ ንቓላትካ ኣብ ዓለም ክዝከር ተኣምርካ ጸጋኻ ብዝሕል ሰላም ሰላም ናይ ዝፋነና ናርዲ ተኸታተልቲ ዝኾንኩም ከመይ ኣለኹም ድሕና ዲኹም? ኣነ እግዚአብሔር ይመስገን ሰላም የጽብቕ ኣለኹ። ከምዚ ኣነ ሰላም ዘለኹ ሰላም ክትህልወለይ ናይ ኩሉ ግዜ ትምኒተ እዩ። እሽምበኣር ሎማዓንቲ ሓፃር ቪድዮ ሒዘልኩም መፅእ ኣለኹ። ከምቲ ልሙድ ኩሉ ግዜ ሒዘልኩም ድመፅእ ድራማ ኣደይ ካብ ኣምሓርኛ ናብ ትግርኛ ቀይረ ንኸቕርበልኩም እናፈተንኩ ዝመፀኹ ሓፍትኹም እየ። ሕጂ ድማ ብላይክ ሸር ሰብስክራይብ እናገበርኩም መሳይ ክትፀንሑ በዚ ኣጋጣሚ ክዕድመኩም ይፈቲ። እታ ቪድዮ ሕጂ ክንሪኣ ኢና ወይም ደሞ ተኸታተሉኒ ክንትርጎማ ኢና ማለት እዩ። ክብራት ተመልከተይ ቅድሚያ ላይክ እናወቕዕኹም ምሳይ ፅንሑ ሰናይ ምክታል። እሽምበኣር ናይ ሎማዓንቲ ቪድዮ ሙሉእ ብሙሉእ ትግርኛ እየ ክዛረብ። እቲ ኣምሓርኛ ከም ዘሎ ኮይኑ ክትከታተልዋ እንተደሊኹም እውን ኣደይ ኢልኩም ብትግርኛ ይኹን ብእንግሊሽ ይኹን ኣደይ ኢልኩም ተፅሒፍኩም ሰራሕተኛ ኣደይ እንተኢልኩም ክትረኽብዎ ትኽእሉ ኢኹም። ብሙሉእ ብኣምሓርኛ ተኸታተልዋ። ኣብዚ ድማ ትግርኛ ክገብረልኩም እየ ማለት እዩ። ክቡራት ኣሕዋትና ሕጂ ናብኣ ከብለኩም እየ። ቀዳምነት ሎማዓንቲ ዝተገበረ ወይም ደሞ ዝለቐቑ ኣሕዋትና ዴብ ንኣደይ ከም ዝፈትዋን ከም ዘፍቅራን ነጊርዋ እዩ። እንተኾነ ብፍርሒ ኣለዎ ሰራሕተኛ ናይ ገዛ ድዩ ክምርዖ ንምንታይ ንኸይብልዎ ቤተሰቡ ፍርሒ ኣለዎ እዩ። ይኹን ዳኣ እምበር መቸም ፍቕሪ ናብ ደይ እትወካ ቀዳምነት ግን ሰራሕተኛ እያ ኢልዎም ኢልኩም ሰብ ኣይነዓቕን እዩ። ሰብ ብሰብነቱ ክብሪ ስለ ዘለዎ ሶሪ ክብለኩም ይፈቱ። ኣቱም ንሰራሕተኛ ትፀልኡ ንሰራሕተኛ ትንዕቑ እየ እምበር ብዙሓት ድማ ኣለዉ ደይንዕቑ። ኤንወይ ሰራሕተኛ ኮይንኩምካ ስለዘይተሓልፍ ክብል ደልየ ኣሕዋት። ዴብ ድማ ሎማዓንቲ ናብ ገጠር ንሃገረሰብ ከይዱ ኣሎ ምስ ዳይመንድ ኮይኑ ከይዱ ኣሎ ምስ ርታ እና ከይዱ እንታይ ክብል ናይ ኣዲኣነ ኣደይ ረኺብዎን ኣዲኣነ ኣደይ ድማ ደስ ክብላ ጋሻ ተቐባሊት ኣኽበሪት ደስ ክብላ ዕድመ ይሃበን ተቐቢለን ኣለዋ። እንታይ እዩ ክብል በቃ ብሃንቀውታ እየ ዝፅበዮ ዘለኹ። በዚ ኣጋጣሚ ካብኡ ቅፅል ኣቢልና ከዓ ናበይና ክንከድ ማለት እዩ። ክቡራት ኣሕዋት ናብ ኣሹ እየ ክኸድ ወስደኩም። ኣሹ ካብ ትጅመር ታ ድራማ ክስካብ ዛ ሰዓት እዚኣ ሮሚ ብጣዕሚ እዩ ድፈትዋ ንሮማን ማለት እየ ብጣዕሚ እዩ ድፈትዋ ብጣዕሚ እዩ ዘፍቅራ። ሮማን ኣደይ ዳይመንድ ኣሹ መታዓቢቲ ደቂ ሓደ መንደር ደቂ ሓደ ከባቢ እዮም። እንተኾኑ ግን ደቂ ድኻ ስለ ዝኾኑ ከም ሰቦም ክንፅዕር ክንበልዕ ኢሎም ኣብ ከተማ እዮም ዝነብሩ። ኣብ ከተማ እንዳነበሩ ድማ እቲ ምሕዝነት ኣይገደፎምን እቲ ምሕዝነት ከዓ ናብ ፍቕሪ ተቐይሩ ዳይመንድን ኣሹን ሮማን የፍቅርዋ እዮም። ይኹን ዳኣ እምበር ክነግርዋ ፈሪሖም ኣነ ዶ ኣሹ ደይዕድመኒ ዳይመንድ ደይዕድመኒ እናተባሃሉ ይሕልውዋ እዮም ዘለዉ። ይኹን ዳኣ እምበይ ዋላ ዳ ኣይተሓላለዉ ንሳቶም ግን ፍቕሪ የፍቅረኪ እየ ትብል ቃል ኣሹ ንኸውፃኣ ንሮማን ንኽነግራ ዓቐብያ ጥዒማቶ ዘላ ኣሕዋት። ኣነ ግን ኣብዚ ክቡራት ኣሕዋተይ ክብለኩም ደልየ ዘለኹ ኣብዚ ሓወዳት እንሰምዐኩምን እንሪአኩምን ወይ ከዓ እትነግሩና ማለት እዩ ከም ዕላል እትዕልልና ኣነስ ፈሪሐ ንፍቕሪ ካሓታ ኣይክእልን እየ በቃ ብጣዕሚ እየ ዝፈርሕ ኢልኩም እትዛረቡሲ እንታይ እዩ ዘፍርሐኩም? ትዛረቡ ተቐበለትኩም ኦኬ ኣይተቐበለትኩምን ከዓ ኣይተቐበለትኩምን ተወዲኣ እንታይ መፍርሒኹም ምኽንያትሲ ክፈልጥ ስለ ዝደሊ እየ ንምንታይ ዝብለኩም ዘለኹ ክቡራት ኣሕዋት ኣይትፍርሑም። ምክንያቱ ንስኹም ፈሪሕኩም ጎቦ ጎቦ እናበልኩም ሾላ ኣሎ ቆሊባ ኣሎ ዝበሃል ኣበሃህላ ካልእ ብጎኒ መፅኡ ኢሉ ቦግ ከየብለኩም እሞ ሃሂልኩም ከይትተርፉ እንተትሓትዋ ይምረፅ ክብለኩም ይደሊ። ከይሓተትኩምዋ ንዓዓ እንዳሓለኹም ምእንቲ ንኸይትምንጠሉ እየ ኣነ ሓልየት እዩ። ኤንወይ ኣሹ ብጣዕሚ እዩ ድፈርሕ በይኑ ክኸውን ከሎ ፍቕረይ ክገልፀላ እየ ሮማነይ የፍቅረኪ እኮ ይፈትወኪ እኮ ናቲ ኢኽ እኮ የኔ ጨረቃ የኔ ፀሃይ የኔ ደመና የኔ ኣካል የኔ እናት ገለይሉ ብዙሕ ነገር ሓሳባት ኣኪቡ ይፀንሕ እሞ
ምስ በለቶ እዛ ሓሳባት ብጭር ኣቢሉ ከመይኒ ክረማነይ ከመይኒ ኺሉስ ከምዚ ገፍ ይብል ማለት እዩ። እሳ እውን ሓቂ ሓይሽ ካብ ንዳይመንድ ንኣሽ ኣትፈቲ ይኹን ደኣ እምበር ኣዋልድ ካፍቲ ወዲ ሓሳብ ከይመፀና ንሕና ኣይንምልስን። ኩሉ ሰብ ግን ሓደ ኣይኮነን። ንምንታይ ከምዚ ኢልክን ከይትብሉኒ እሳ እውን ሓቂ ሓይሽ ትፈትዎ እያ ትፍትዎ ደኣ እምበር ካብ ባዕሉ ሓሳብ ክረክብ እየ ባዕሉ የንገረኒ ስለትብል ሒዛቲኣ ስቕ ኢላ ዘላ ማለት እዩ። ክብራት ኣሕዋተይ እቲ ሰብ ግን ኣብዝሓ ኣነ ንሮማን ኮ ይፈትያ እየ ስለ ዝብል ኣሹ ከም ፍቑራት እዩ ዝወስዶም። ግን ኣሹ ግን ናብ ኣፋ የፍቅረኪ ኢሉ ኣይተዛረባን ዘሎ ክስካብዛ ሰዓት እዚኣ። ስለዚ ኣወዳት ተባዓት ኩኑ ተዛረብቲ ኩኑ ድማ ክብል ይፈቲ። ቅፅል ኣቢለ ድማ እንታይ እየ ክብል ደልየ ቀምጥል ማለት እዩ። ቀምጥል ለማዓንቲ ኪንጎ ጠፊእዋ ኣጋጣሚ ክሰርቕ ድዩ ዋላ ጎደና ክኸይድ ድዩ ተሃራሪሙ ተዋቒዑ ወዲቑ ቆስልን ወዲ ቆስልን ገይሮምዎ ሃዲሞም እሱ ድማ ኣብ ጎደና ወዲቑ ቅምጥል ከዓ ንዕኡ ክትእልሽ ላዕሊ ታሕቲ ትብል በቃ ዘይደልየቶ ቦታ የብላን ዘይከደቶ የብላን ዘይኣለሸቶ የብላን ዘይነገረቶ ሰብ የብላን። እሱ ድማ ኣብ ሓደ ቦታ ወዲቑ ይደቕዳእ እምበር ግን ተሲኡ ናብ ገዛ ኸይዱ እናሃለየ ንቕምጥል ኣብዚ ኣለኹ ክብል ኣይከኣለን። ልዕለይ ማንም ትግደሰሉ ቅምጥል እያ ትፈትው እያ ተፍቅር እያ። ኣትም ሰባት ኣትን ኣሕዋተይ በተለይ ደቂ ኣንስትዮ ኣፍቀርቲ ከይንኸውን ፕሊስ ክብለክን ይደሊ ከመይ ፈትው ንፍቶ ንተኣዘዝ ድማ ብሽሩ እውን ኣንሕና ክንእዘዝን ክንፈትን ደኣ እምበር ከነፍቅር ኣየምሕረልናን እዩ። ወዲ ኣፍቂረዮ እንተዳኢልክንኡ እንተዳኢልካዮ ለጊዜያዊ ሓሳባትካ ጊዜያዊ ድሌታትካ እዩ ዘማልአልካ እምበር ምሳኻ ኣይነብርን ፍፁም ማለት እዩ። እቲ ምሳኻ ክነብር ዝኽእል ኣሚኑን ተረዲኡን ውሽጡ ኣሚኑ ኣንቢቡ ርኡ ኣውፂኡ ኣውሪዱ ንዓይ ትኾነኒ ኣይፈትያ ኢሉ ልቡ ወቂዕሉ ደኣ እንተፍቂርካ እዩ ወዲ ፅቡቕ እምበር እስኽን ኣፍቂርክን በይዛ ካይለካ ይፍቅረካ እየ ተይልካ ንግዚኡ ሓሳባትክን ከማልአልክን እዩ ምሳኽን ግን ኣይነብርን። ኣብ ርእሱ ዝተቐረፀት ካልእ ጓል ኣላ። ወዲ ተባዕታይ ብባህሪኡ ብተፈጥሮኡ ባዕሉ ሃዲኑ ስረ ጨንዩ ብጣዕሚ ላዕልን ታሕትን ኢሉ ፅዒሩ ዘምፅኣ ጓል እዩ ዝደሊ። ስለዚ ኩላህና ኣብ ከምዚ ክንወድቕ የብልናን። ቅምጥል ብፍቅሩ ሓሚማ ብጣዕሚ ሞር ኣፍቂራቶ ትገብሮ ኣይትፈልጦ ተኣሲራ ዓጊቶሞ ተባሂላ ገዛ ክትሸይጥ ወሲና ገንዘብ ንኽትከፍል ሕሳብ እሞ ገዛ ሸይጣን ንዑ ንኽትከፍል እሱ ግን ክንዲ ጭራፍ ቆሎ ተኣክል እኳ ፍቅሪ የብሉን። ንዓኣ ዘይኮን ኮይኑዎ እምበር ዋላ ሓንቲ ስምዒት ዘይብሉ ሂወቱ ወይ ከዓ እቲ ኣብኡ ደሎ ስምዒት ግን ኣብ ካሊእ ኢድ ጓል እዩ ዘሎ። ሕጂ እሳ ግን በቃ ልዕሊ ማንም ትግደሰሉ ትደልዮ። ለዚ ኣሕዋተይ መድከሚ ይኽን እዩ ዘክልክን ምስ ደኸምክን ድሓር ክርድአክን እዩ። ስለዚ ኩላህና ተኣመንቲ እሙናት ፈተውቲ ተኣዘዝቲ ንኽንኮን ደኣ ድልዋት ንኹን እምበር ንኸነፍቅር ድልዋት ኣይንኹን። ማዕርነት እንድዩ እንታይ ፀገም ኣሎ? ተፍቅር ትፍቅር ሓደ ኢኳሊቲ ትኸውን ዝበሃለ ኣበሃህላ ክህልወክን ይኽእል እዩ። ይኹን እምበር ከምኡ ኣይኮነን ተሓቂ እቲ ሓቂ ተኣዘዝቲ ክንከውን ከም ዘለና እዩ። ዋላ ብኣቦታትና ዝመኽሩናሲ ተኣዘዝቲ ንኽንከውን እና ኣሕዋተይ ኩላህና ተኣዘዝቲ ንኹን። ካብ ቅምጥል እንታይ ንምሃር ንወዲ በቃ ኩል እንትናኽን ኣሕሊፍክን ንኽትህባ ከም ዘይብልኽን። ሕጂ ቅምጥል ድሕሪ ግዜ ከምዚ ድርብያ ክትፈልጣ ይኽን ከምዚ ገድፋ ክትፈልጣ ይኽን ንዕኣ ዋላ ሓንቲ ምሻሎ ትገብረሉ እያ ትሰርሐሉ እያ ትእዘዞ እያ ትሰምዖ እያ ዋትኤቨር ግን እሱ ግን ዋላ ሓንታው ኣብ ናታ ስምዒት ዋላ ሓንቲ የብሉን። ኣብ ዘረብኡ ኣብ ኣካያይድኡ ኣብ ኩሉ ነገሩ ትዕዘቦ ኢኻ ብቻ ንግዚያዊ ከምዚ ንግዚያዊ ላይፍ ግን ደስ ስለ ዝብሎም ብባህሪኦም ወዳት ከዓራኽራሕ ስለ ዝኾኑ ንኽሰምዑኻ እዮም ድፍትኑ ይስምዑኻ ደኣ እምበር ኣብ ርእሶም ካሊእ ሰብ ስለ ዘሎ ምስኦም ግን ምስኣ ግን ንኽነብሩ ይኸብዶም እዩ። እና ቅምጥል ሓፍትና ኣብ ሕማቕ ኩነታት ሂወት እያ ዘላ። እዚ የላ ዝብል ዘለኹ ኣነ ኣላቶ ማለት ኣይኮነን ንዓና ትምህርቲ መፅዩ። ንሕና ግን እንታይ ኢና ንምሃር ካብዚ እንታይ ኢና ክንምሃር ዘለና? ንሕና
በቃ ተዓግስቲ ክንከውን ንሕና ተደለይቲ እምበር ደላይቲ ኣይኮናን ንሕና ተደለይቲ ዳ እምበር ደለይቲ ስለ ዘይኮንና ነቲ ደልዩ ክረኽበና ዝኽእል እና ክብራት ኣሕዋተይ ዘረባ ኣብዚሐልኩም እየ ይመስለኒ ብኻሊእ ቪድዮ ክስካብ ንራኸብ ሰናይ ቅንያት